ሰላም ተኸታተልቲ ማህሌት ፕሮ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ናይዚ ናይ 17 ሰሙን ተኸታታሊ ሒዝናዮ ዝቐነና ናይ ኤክሰል ትምህርቲ ንዛዝመሉ መዓልቲ ማለት እዩ። ሎማዓንቲ ኸኣ እቲ ዝተማሃርናዮ ቪድዮታት ብኸመይ ንረኽቦ፣ ኣበይ ኣሎ፣ ብቕደም ተኸተል ከ ኣበይ ተመዝጊቡ ኣሎ ክንሪኦ ኢና ማለት እዩ። ብድሕሪኡ ኸኣ ብሕጂ እንታይ ከም ንቕጽል፣ እንታይ ዓይነት ትምህርቲ ከም ንመሃርን ክንዘራረብ ኢና ማለት እዩ። ሕጂ ከም ትሪእዎ ዘለኹም ኣብ ጀስት ኖርማል ጉግል፣ ኣብ ክሮም እየ ዘለኹ ማለት እዩ። ማህሌት ፕሮ ኢለ እንድሕር ኣትየ፣ ከምዚ ከተምጻለያ ማለት እዩ። ኩሉ ግዜ ናብታ ማህሌት ፕሮ ዩቱብ ትብል ናብኣ ኬድና እታ ቻነል ንረኽባ ማለት እዩ። ሕጂ ኦሬዲ ሳብስክራይብ ዘይገበርኩም እንድሕር ኮንኩም ኩሉ ግዜ ሳብስክራይብ ጌርኩም እዛ ቃጭል ከዓ ክሊክ ክትገብርዋ ጽቡቕ እዩ ማለት እዩ። ዘዝወፀ ቪድዮ ከዓ ከም ኖቲፊኬሽን ኮይኑ ይመጻኩም ማለት እዩ። ብድሕሪ እዚ ኩሉ ግዜ ናብ ፕሌይሊስት እንተኸድና እዩ ጽቡቕ ማለት እዩ። ነዚ መደብና ብቐጻሊ ትከታተልዎ ሰባት ነርኩም ኢኹም ማለት እዩ። ገሊኹም ከዓ ድሒርኩም ዝመጻኹም ብሕጂ ክትጅምሩ ትደልዩ እውን ኣለኹም ማለት እዩ። ሕጂ ከም ንሪኦ ዘለና ማለት እዩ፣ ንኣብነት ሕጂ ናይ ኤክሰል ሎማዓንቲ ኢና ንውድእ ዘለና፣ 17 ክላሳት በጺሕና ኣለና ከም ትሪእዎ ዘለኹም ማለት እዩ። እዚ ነዛ ፕሌይሊስት ክሊክ እንድሕር ጌርኩማ፣ ኣብዚ ቪድዮ ከም ትሪእዎ ዘለኹም ትሪእዎ ኣለኹም ቀዳማይ ክላስ፣ ካልኣይ ክላስ፣ ሳልሳይ ክላስ፣ ራብዓይ ክላስ፣ ሓምሻይ ክላስ፣ ሻድሻይ ክላስ ከምኡ እንዳበለ ክሳብ 17 ክላስ ተሰሪዑ ኣሎ ማለት እዩ። እዚ ሕጂ ብመስርዕ ተሰሪዑ ኣሎ ማለት እዩ። ብመስርዕ ክንመሃሮ ንኽእል ማለት እዩ። ኦኬ፣ እንድሕር ምልስ ኢልና ኸኣ ናይ ካልኦት ዝሓለፈና ናይ ንኣብነት ሕጂ ናይ ፎቶሾፕ ሕጂ ንመሃር ኣለና። ናይ ፎቶሾፕ ክንርኢ እንድሕር ኮይንና ኸኣ ኣብዚ ክሊክ እንድሕር ጌርና እቲ ካልኣይ ክፋል ናይ ፎቶሾፕ ማለት እዩ ብምሉኡ ኣብዚ ናሃለኩም ብቕደም ተኸተል ተሰሪዑ ኣሎ ማለት እዩ። ስለዚ ብኸምዚ ኣገባብ ጌርና ክንመሃር ንኽእል ማለት እዩ። እቶም ትከታተልዎ ዝነበርኩም እኮ ጸገም የለን። እቶም ዘይትከታተሉ ዝነበርኩም ግን ብኸምዚ ነናቱ መመስርዑ ሒዙ ተሰሪዑ ኣሎ ማለት እዩ። ፎቶሾፕ፣ እታ ናይ መጀመርታ ፎቶሾፕ እታ ቀዳማይ ክፋል 18 ቪድዮታት ኣብዚ ኣላትኩም፣ ኣብዛ ቀዳመይቲ ዘላ ኣብዚ ኣላ። ናይ ጉግል ዶክስ ወይ ከዓ ዎርድ ማለት እዩ ዝተምሃርናየን 11 ቪድዮታት ከዓ ኣብዚ ኣለዋ። ናይ ጂሜይል ዝተምሃርናዮ ሓንቲ ቪድዮ እያ ነይራ፣ ኣብዚ ኣላ። ናይ ኤክሰል 17 ቪድዮታት ኣብዚ ኣለዋኹም። ናይ ፎቶሾፕ ፓርት 2 ዝተምሃርናዮ ከዓ 14 ቪድዮታት ኣብዚ ኣሎ ማለት እዩ። ሕጂ ቀጺልና ንመሃሮ እንድሕር ኮይኑ እንታይ ማለት እዩ? ፓወርፖይንት ፕሬዘንቴሽን ኢና ክንመሃር ማለት እዩ። እምበኣር ካብዚ ቀጺልና ንመሃሮ ንዝመጽእ ዘሎ ሰሙናት ንመሃሮ ማለት እዩ። እንታይ ክኸውን? ፓወርፖይንት ፕሬዘንቴሽን እዩ ክኸውን ማለት እዩ። እቲ ፓወርፖይንት ፕሬዘንቴሽን ወይ ከዓ ኣብ ጉግል ከዓ ጉግል ስላይድስ ኢልና ንጽውዖ ማለት እዩ። ብኸመይ ንረኽቦ ከዓ ብሓንሳብ ክንሪኦ ኢና ማለት እዩ። ንኣብነት ኒው እንድሕር ኢልና፣ ዎርድ ተማሂርና ኣለና፣ ጉግል ዶክስ ማለት እዩ። ኤክሰል ከምዚ ክንዛረበሉ ዝጸናሕና ተማሂርና ኣለና። ሕጂ ከዓ ነዛ ሳልሰይቲ ናብዚኣ ክንቅጽል ኢና ማለት እዩ። ናብ ጉግል ሺትስ ክንቅጽል ኢና ማለት እዩ። ኣብዚኣ መጺና ኒው እንድሕር ኢልና ብላንክ ፕሬዘንቴሽን ከተምጸልና እያ ማለት እዩ። ኣብዚ ከዓ ከመይ ጌርና ደረጅኡ ዝሓለወ ጽቡቕ ፕሬዘንቴሽን ንሰርሕ ማለት እዩ። ናይ ዝኾነ ናይ ትምህርቲ ፕሬዘንቴሽን ድዩ ናይ ስራሕ ፕሬዘንቴሽን ድዩ ክኸውን ይኽእል እዩ ማለት እዩ። ከምዚ ንሪኦ ዘለና ፓወርፖይንት ልክዕ ከምቲ ዎርድ ጌርና ንኸፍቶ ዝነበርና ከምኡ እዩ። ኒው ኢልካ፣ ጉግል ዶክስ፣ እዚ ዎርድ እዩ፣ እዚ ኤክሰል እዩ፣ እዚ ድማ ጉግል ስላይድስ ወይ ከዓ ፓወርፖይንት እዩ ማለት እዩ። ኣብዚኣ መጺና ብላንክ ፕሬዘንቴሽን ምስ በልናያ ናብዚኣ ትምጸና ማለት እዩ። ኣብ ዝመጽእ ሰሙናት ከዓ ብዛዕባ ፓወርፖይንት ወይ ከዓ ብዛዕባ ከመይ ጌርካ ፕሬዘንቴሽን ትሰርሕ ክንመሃር ኢና ማለት እዩ። ክሳብ ሽዑ ሰናይ ቅነ። ቻው።